بعصرت حد حملة بأمباسادر إيرترا بإيطاليا أتفسها تيم بيتروس تخفت فيستيفال إيرتراوي نبرت جرمن أفرانكفرت بوعو هاجراو منفس تخايدو أبزن خلتا معالتا زغط ألم عرق هاجراو متخخاب كاملا جرمن كالوت هاجرات إيروبان زمتو إيرتراويان كمون عدمز تقبر اللهم وصعتن يتسترخبو العامتا وهاجراو متخخاب كماو داسات بهلاو مسانا دوتات زتمن سياسة طباباو مدبات سمينار قشت هزاناتن كالن زت تقالل نيرو أبون بر محبرو كومات إيرترا جرمن أتي يوهانس رأسهم فتسام قديات إمباسي إيرترا أتي يوهانس والدو حلاف هزباون كوماون قديات أتو تعامة هايلة كمون أبون برش ماقل بعالات أتو حدش قويتو مابز اسمعو وقال لترى فيستيفالا بتمر زيقاتات المدل دالها قراو حاد النتن مخص كواسن معك أوين بهل المن النتن كمون مور راس تاريك انتساتفو زيقاتات أبها قراو مدباتن قليتهم نساتا ماسعيو من عاوت نايز فيستيفالا بركتون زقور زيقاتات بحفشا ندك أنستيد ما بفلاي موقيسهم أمباسادر فسهات بيتروس هابزكايدو سمينار أبلو كنتات هاجر بمنصر زباون علماون معبالتات دحر مبرا ترى محبر كومات هاجراو مدبات معزاز كسرح تصويعو أمود داتا بمخنيات فيستيفال أبستودب وددر سنصحو نستعوت شلمات تعديلو نايلو عمد فيستيفال كاب إيرترا بزخدت بوبات دمصاويانن موزيقኛታት زحقفت ጉጅለ ባህሊ بزغروت تمدب دميقو نيرو مدقعتታት أمريكان إيران نابز قصلال زلو أوان إيروبا تتنقق خمزلا تقليصو تكال دحنت أبيشن حبرت إيروبا نايت حبرت نفرتي أبلع الهجرات بحرين وشمت فارسن كي نفرا تنققو خمزلو تحبيرو بسنق قصال وطر أمريكان إيران كابز حلف سومن جميرو أبتزماد سلام تنحمت أو هرمزا وطر دحرمتاو حجون تعاطي خمزلو خطقس تنحن زلون كوينو بسنك وطر إيروبا حدش تزاز كتهب تجديد خمزلا وني نقر وكل دحنت أبيشن إيروبا من قد جرات أبلع البحرين كيت قطر حبرات إمارات عرب وشمت عرب كي براون زت أنققه خوينو أتناي فارس زوبا أزي أسقا خوينو خمزلون تقليصو عبت زوبا زقادر زلو تدراو من قسقاسات دبداب ميسايلاتن سبالو نفرتن حدش حدقا فتيرو خمزلون عبت حدش كنتات إيروبا تنققو سانخت وست تقديدا خمزلون أتو منشتات وسيخوم يقلصو أتحبرت بزعوا من قد أير زهاو متأنققتا نخلت سو من تسألن خونتات وشمت فارس بقاربا خكتاتو لمخانون زدل حبريتا بقزي كه مخانون حبير اللهم إذا خمزيلون كلو لعلوات 180 أبالات بارلما إيران حنا نايت بأمريكان إسرائيل استقنت ألا لعلواي مرح إيران حنا مفداي دلوات كم زلون لنا إيران إسلامه ثورة أبزو سدس قمتي كساتف مخانو من محبارهم تقليتو أتم أبالات أبزو تصو دبدابي لعلواي سب السلطان هايمانوت المنجستن تهاجر حنا قتلت تمرح خفد خمسة وسنو خجلت كلو بتوسخوا النتي بإسلامه ثورة زو سنس قمتي مولد فيهم كم زلون حبيرهم أمريكان إسرائيلنا موداتا ورحلكاتي ولعلي إيران وارح زغط لخوينات مكيادن لعلواي مرحياتو لعلي كامينين كالوت حيالو بوليتيكا والتادرات مرحتي أبتي دبداب كمستقاتو لزفلت كوينو إيران زاقيد حنا خمزي فديت كتقلص مصنحاوني حبر نايت مرح نبر سنة سرعات كبري 4 توارح دحرموت وكمستخايدن أبتي استخايدة سنة سرعات كبري بوزحات إيرانوين قطعو ما ولعلي إسرائيلن أمريكان كقلص مصنحاموني حبر أبتي بمليونات زقوط سبات كمستساتفون سبا سلطان إيران زقلت إيرانوين منجستهم حنا ناي تقتلت كفدي بصنع دحر متصوعهم إسلام وحلوا سورة إيران حدش حنا مفداي تدالي خمزلوني حبر أعتقد مسنا سرعات حنا مفداي سقمتي ناي إسرائيل وأمريكا مرحتي كوخونو خمز خولز تغاسو من شتات أبتينا حنا مفداي سقمتن موسى دستخايدة أواج نهاجر وجناس اللي دونالد ترامب حيزم من بارموني فلات إذا خمزيلون كلهينك مول برهان تاشعيتر تاب محاز وددرو خمزازة ما تقاليتو لو مروا عبشاينا خكايدا بزرفة دحامشاي مدرخ زور شينجهاي تقدر ما أستانا هينك مول برهان مسبولوصات عسرتا وددرو زازيمو هاجراو كونفدريشن سرحتنيات إيرترا مستقال سلطنان تمرتنا قلقلوت مياو مخرن مرمرن بمتحوار نيا سلطنت سلطنا وديبو كابزي كاب 9 حد حملة أسمرا استخايدة سلطنا عبالات فتصاميت أكالها كوسئي حلفت فدريشنا سرحتنيات حلفت عبيات تصحفتها كوسئي أبزواتاتن كالوت أكالاتها كوسئي انتساتيفهم أتسلطنها كوسئي مسرحتنيات بالزامد نزود دبو سلطنا تزحجز مصنعتي قدم سلطنا مللاي سلطنتي مدلاو موكس سلطنا ميلاك أربع سلطنان مفتار بايتا ملس عنقالة أمونغ أسلطنتن سلطنتن زتغالة نيرون
ኣብ ኢትዮጵያ ንሓደ ወርሒ ዝጸንሕ ሃገራዊ ዘተ ሎሚ ኸምስ ተጀመረ ተገሊጹ። ኮሚሽን ሃገራዊ ዘተ ልዕሊ 4 ዓመታት ዝወሰደ ምምራጽ ወከልቲ ምእካብ ኣጀንዳታትን ካልኦት ምድላዋትን ድሕሪ ምዝዛም ሎሚ ረቡዕ 15 ሓምለ ናይ መወዳእታ መድረኽ ሃገራዊ ዘተ ጀሚሩ ከም ዘሎ ተገሊጹ። ኣብ ኣዲስ ኣበባ ዝርከብ ኣዲስ ኮንፈረንስ ሴንተር ኣብ ዝካየድ ዘሎ ጉባኤ ካብ ዝተፈላለዩ ክልላት ወረዳታት ካብ ፌደራል መንግስቲ ከምኡውን ካብ ወጻኢ ሃገራት ዝነብሩ ኢትዮጵያውያን ዝተዋጽኡ ልዕሊ 4000 ሰባት ይሳተፉ ከም ዘለው ተገሊጹ። ሎሚ ጀመረ ጉባኤ ካብ 30 እስካብ 35 መዓልታት ከም ዝጸንሕ እውን ተገሊጹ። እቶም ንሓደ ወርሒ ኣብ ሓደ ቦታ ጸኒሖም ተሳተፍቲ እቲ ኮሚሽን ኣብ መፋረቕ ሰነ ብወጊዕ ኣብ ዝገበሮም 8 ቀንዲ ኣጀንዳታት ክዝቲ ምዃኖም ተገሊጹ። እዚ ሎሚ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝተረኸበሉ መርሃ ግብሪ ምጅማር ሃገራዊ ጉባኤ ዘተ ሎሚ መዓልቲ ብወጊዕ ኣብ ዝተጀመረሉ ፊልድ ማርሻል ብርሃን ጁላን ካልኦት ላዕለዎት ሰበስልጣን መንግስቲ ኢትዮጵያ ከም ዝተረኸቡ እውን ተገሊጸሎ። እዚ ታሪካዊ መድረኽ ኢትዮጵያ መንጎ ህዝባ ብዝፍጠር ዘሎ ምርዳእን ሓበራዊ ብሄራዊ ተሓሳስባ ንኽትሃንጽ ዘኽእል ወሳንን ታሪካውን ከይዲ ህንጸት ሃገር ከም ዝኾነ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብቲ ዝሃቦ መግለጺ ተዛሪቡ ኣሎ። ጎኒ ንጎኒ ዝተጀመረ መርሃ ግብሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ላዕለዎት ሓለፍቲ ስራሕ መንግስቲ ምስ ኣመራርሓ ኮሚሽን ሃገራዊ ዘተ ኢትዮጵያ ብምዃን ጉዕዞ 4 ዓመት ኮሚሽን ሃገራዊ ዘተ ዘርኢ ኤግዚቢሽን ከም ዝቐረበ እውን ተሓቢሩ። ሰላም ኢትዮጵያውያን ተጋሩ ክንብለኩም ከለና ሽንኩም ይተቀበልዎ ነቶም ኣብ ተቋራማይ መንነት ክትነብሩ ልዕሊ ሰብኩም ኢትዮጵያውያን ክትኮኑ ትደልዩ ድሌትን ባህግን ህዝቢ ትግራይ ድሕሪ ዝኹሉ መስዋዕት እውን ዘይስቋረኩም ብዋጋ ብሄርኩም ኢምፓየር ኢትዮጵያ ክትርኢ ትሓልሙ ሓላሙ ኢና ኢትዮጵያውያን ተጋሩ ንብለኩም ዘለና ንዓኹም ንጹር መልእኽቲ ዘለና እታ ትሓልምዋ ዓባይ ኢትዮጵያ ድሕሪ ሕጃይ ክትህልውን እያ ከዓ ድማ ንዓና ምኽንያት ከይትገብሩና ኢትዮጵያ ዘይትህሉ ብናይ በዓላ ሕማምን ብናይ ወዲ በሻሻ መርገምን እዩ እምበር ንሕና ደኣ ንኹሉ ሕድገት ኢልና ብ1991 ንኢትዮጵያ ክንቀብራና ኻልና ካብ ኣፍ መቃብራት ሪፍና ያይና ድሕሪ ረህዋን ቅሳነትን እንተተመነናውን ኣብ ውሽጢ ወያነ ዝበቆሉ ከም ገብሩ ኣስራትን ጻድቃንን ዝበሉ ኢትዮጵያውያን ተጋሩ ነታ ዝሞተት ኢትዮጵያ ዘላ ከምስሉ ብዋጋ ህዝቢ ትግራይን ኤርትራን ቁማር ክጻወቱ ንዝሓለፉ 3 ዓመታት ኣብ ሸንኮለል ክንኣትዮም ጽዒሮም ሕጂ ግን ከም ትማለ ይኮነን ዋላ ንስኹም ኢትዮጵያውያን ተጋሩ ኣፍራስ ወዲ በሻሻ ኮይንኩም እንተፈተንኩም ኢትዮጵያ ክድሕን ኣይትኽእልን እያ ኦሮማይ ከም ዘይትድሕን ኮይና ኣብ 2018 ተፈናጢሓ መዓልቲ ኻላይ ቀብራያ ትጽበ ዘላ በዓል ገብሩን ጻድቃንን ብጽል ትግራይን ኤርትራን ውንኦም ጠፊእዎም ሓቀይ ነገርኹም እንበር ኢትዮጵያ ናብ ዘይተርፍ ዘለዓለማዊ ሞትያ ትህንፈት ዘላ ኣብይ ዓለም ርኢኹም ትፈልጠው ሓንቲ ሃገር 3 ወይ 4 መከላኸሊ ሰራዊት ኣብ ጽላል ሓንቲ ሃገር ተሳኒኹ ነበር ሕጂ እኮ ትግራይ ኣምሓራን ኦሮሞን ነናቶም ሃገራዊ ሰራዊት ሃኒጾም ኣብ ዘበነ ኩነታት ዓለማዊ ኤሮፓ ከም ዝተርኣየ ኣብ ውድድር ሸመታ ጸዋርን ህንጸት ሰራዊትን እንበር ኣብ ህንጸት ሓንቲ ሃገር ኣይኮኑን ዘለዉ ንታሪክ ተወከሱ ኣብ ዝመስርሕ ብርኪ ዘይምትእምማን በጺሓ ዝድሓነት እምባራጦርያ የላን እዚ ኩሉ ሕጂ ብወዲ በሻሻን ባሮቱን ዝሳለጥ ዘሎ ዕንደራታት ንሃለዋት ምልክት ይመስለኩም እንተሉ ኸይትታለሉ ምልክት ጻዕሮ ሞት እዩ ሓደ ናይ ኢትዮጵያ ሓይሊ ኮይኑ ብዙሕ ዝሰርሐ ዓብይ ውድብ ኮይኑ ከብቅዕ ንሕወሓት ገዲፉ ምስ RSF እናሰርሐ ብሱዳን ህዝቢ ትግራይ ካብ ዓዱ ካብ መረበቱ ተፈናቂሉ ኣብ ሱዳን ክሰፍር ገይሩ ከብቅዕ ሓይልታት ትግራይ ሰራዊት ትግራይ መንበረ ሲኢኑ ተከዘ ተሳጊሩ ክንዮ ምዕራብ ትግራይ ዘሎ ቦታታት ክቅመጥ ገይሩ ከብቅዕ ሕወሓት ምስ ሱዳን ይሰርሕ ዝብል ጥርዓን ትሰምዕ ማለት እዩ ኣብዛ ሰዓት እዚኣ ግን እቶም ኩሎም ዝጽዋዕም ሓይልታት ኣብ ውሽጢ ኢትዮጵያ ይሃሉ ኣብ ጎረባብ ዓድታት ይሃሉ ኩሎም ብስርዓት ብልጽግና ዝጽዋዕም ሓይልታት ይጣመሩስ ኣይጣመሩስ ባዕሉ ጸላእ ገይሩ ከጥፍኦም ዝንቀሳቀሰሎም ዘሎ እዩ ነቶም ሓይልታት እውን ኣይኮነን ከጥፍእ ዝንቀሳቀስ ዘሎ ስርዓት ብልጽግና ኣብ ኤርትራስ መንግስቲ ኤርትራ ኣይኮነን ጸላእ ብልጽግና ጸላእውስ መንግስቲ ኢትዮጵያ መንግስቲ ኤርትራ ወይ ሻዕብያ ኣይኮነን ሉላውነት ኤርትራ ህዝቢ ኤርትራ ኣብ ሱዳንስ መንግስቲ ሱዳን ኣይኮነን ጆኖሳይድ ኣብ ልዕሊ ህዝቢ ሱዳን ኣብ ዳርፉር ዓለም ሙሉእ ዝመስከረሉ ጆኖሳይድ ንዝፍጽም RSF ዝበሃል ጉጅለ ሒዙ ጸረ ህዝቢ ሱዳን ተሰሊፉ ዘሎ ስርዓት ብልጽግና እዚ ከምዚሉን ከሎ ወጥር ንምህዳን ሰላማዊ ዘተ በር ዝኸፍት ዘተ ካይድና ክብል ኣምባሳደር ኤርዊን ማሲንጋ ተዛሪቡ ኣምባሳደር ኤርዊን ማሲንጋ ዝመርሖ ጉጅለ ልኡኽ ኣሜሪካ ሎሚ መቐለ ከም ዝኣተወ ዝተሓበረ ኮይኑ ወጥር ንምህዳን ሰላማዊ ዘተ በር ዝኸፍት ዘተ ከም ዘካየደ ኣምባሳደር ኣሜሪካ ኢትዮጵያ ኤርዊን ማሲንጋ ተዛሪቡ
ስርዓት ብልጽግና ናብ ዝናብትና ምባል ተጸሚዱ ኣብ ዝርከበሉ እዋንን ሰዓትን ንተወለድ ትኽልል ትግራይ ውሽጥ አዲስ አበባ ዝርከቡ ከምኡውን ኤርትራውያን በአስገዳዳ መስቀል አደባባይ ተቃውሞ ሰልፍ ከካይዱ ምንቅስቃስ የካይድ ከም ዘሎ ተገሊጸሎ ኣብ ከተማ አዲስ አበባ 1.5 ሚሊዮን ተጋሩ ኣለዉ ኤርትራውያን ድማ 700,000 ዝበጽሑ ስለዚ ናይ ተቃውሞ ሰልፊ ኣብ መስቀል አደባባይ ዝካየድ ብዙሕ ሰብ ክርከባሉ ዝብል ኣብ ፌስቡክ ብምምጻእ ጎስጓሳት የካይዱ ኣለዉ እዚ ክግበር ዝቐነየ ጎስጓሳት ኤርትራውያን ኣብ ከምዚ ዓይነት ናይ ተቃውሞ ሰልፊ እንተዘይ ተሳቲፎም ኣብ ልዕሊኦም ስጉምትታት ክወሰድን ናብ ካምፕታት ክዳጎኑን ክግፈፉን ምዃኖምን ካልእ ካብቲ ኣነዋር ተግባራት ናይ ስርዓት ብልጽግና ከምኡውን አንጻር ሻዕብያ ንቃወሚና ዝብሉ ኣብ አዲስ አበባ ዝርከቡ ገለገለ ጉጅለ ጻድቃንን ጌታቸውን ነዚ ነገራት እዚ ፍጽምዎ ኣለዉ ጆን መንጋግ ሓደ ካብቶም ንኤርትራውያን ኣብ ከተማ አዲስ አበባ ዝርከቡ ኣብ ልዕሊኦም ዝተፈላለዩ ኣነዋርን ዘይሕጋውን ተግባራት ንኽፍጸም መሪሕ ኮይኑ ዝንቀሳቐስ ዘሎ ውልቀ ሰብ እዩ እዚ ኣብ ከተማ አዲስ አበባ ስርዓት ብልጽግና ካይድዎ ግድን ግበርዎ ዝብል ዘሎ ናይ ተቃውሞ ሰልፊ ነቲ ሕወሓት ኣብ ክልል ትግራይ ዘካይዶ ዘሎ ምንቅስቓስ ንቃወሚና ግፋደው ይበል ዝብል ናይ ስርዓት ብልጽግና ሓቡእ ተልእኾታት እዩ ብልጽግና ኣብ ዝተፈላለዩ ክፋላት ኢትዮጵያ መንእሰያት ትሕቲ ዕድመ ካብ ኣብያተ ትምህርቲ ከይተረፈ ገፊፎም የሰልጥኑን ይዕጥቁን ኣለዉ ነቲ ኣብ ክልል ትግራይ ዝግበር ዘሎ ዝተፈላለዩ ወታደራዊ ምንቅስቓስን ሕወሓት ንምክልኻል ኢሉ ዝወስዶ ዘሎ ስጉምትታት ግን ዘይሕጋዊ ብምባል ናብ ከምዚ ዓይነት ናይ ሰልፍን ካልእ ተግባራትን ብምቕያር ኣብ ልዕሊ ሕወሓት ምንቅስቓሳት የካይድ ኣሎ ሕወሓት ነዚ ነገር በየናይ መንገዲ ሒዝዎ ይርከብ ኣሎ ብዓብዪ እውን ነቲ ታሪካዊ ጸላኢ ህዝብን መንግስትን ኤርትራ ከምኡውን ክልል ትግራይ ዝኾነ ስርዓት ብልጽግና ዘለዎ ጸሊኢ ኣብ ዝሓለፈ 2 መዓልታት ብመንገዲ ደብረጽዮንን ኣማኑኤልን ኣቢሉ መልእኽቲ ኣሕሊፉ ነይሩ እዩ ኣብ መበል 21 ክፍለ ዘመን ዝተፈላለዩ ሃገራት ብገበና ስርቂ ቅትለት ክናወፃ ንከታተል ኢና ክስካብተን ዝማዕበላ ዝበሃሉ ሃገራት ከም በዓል ኣሜሪካን ካልኦት ሃገራት ኤውሮፓን በዚ ነገራት ዝተናዊፀን ሓደ ካብቲ ኣብ ማሕበራዊ መራኸቢታት ዝገበናትን ዝተፈላለዩ ሰርቀን ዓበይቲ ርእስታትን ዛዕባታትን ክኸውን ኣብ ዝተፈላለዩ ኣጋጣሚታት ንዕዘብ ኢና ኣብታ ክብርትን ሕፍርትን ዝኾነት ኤርትራና ግና ከምዚ ዓይነት ገበናት ፍጹም ኣይረአን እዩ ምክንያቱ ሕብረተሰብና ኤርትራ ክብረታ ተኸቢሩ ዝኸይድን ነቲ ዝፍጸም ዝተፈላለዩ ጽዩፍ ገበናት ከዓ ስለ ዝፍንፍኖን ዘይቕበሎን እዚ ነገራት እዚ ኣብ ሃገርና ኤርትራ ሳሕቲ ዘይኮይነ ከጋጥም ኣይረአን እዩ ነቲ ሳሕቲ ዘጋጥም ከምዚ ዓይነት ተርእዮታት እቲ ዓይነቱ ሰላም ዘየብል ዓይኒ ንስሪ ዝኾነ ፖሊስ ኤርትራ ገበናት ንዝፈጸሙ ሰባት ኣብ ሓጸርቲ እዋናት ኣብ ትሕቲ ቀይዲ ብምእታው ናይ ኢዶም ክረኽቡን ተማሂሮም ንኽወፁን ልዕል ግደን ተራን ይፃወት እዩ ከም ኣብነት ናይዚ ድማ ናብ 26 ሰነ ኣብ ዘውግሕ ለይቲ ካብ ካቶሊካዊት ቤተክርስትያን ሳን ፍራንቸስኮ ስመራ ልዕሊ 2 ኪሎግራም ወርቂ 1880 ፓውንድ 1825 ዩሮ 1500 ዶላር ኣሜሪካ 10,000 ዶላር ካናዳ ሽሕና ኣቕፋ ልዕሊ 20 ካርድታት ሞባይልን ዝሰርቀ ጠርጦር ብምትሕባር ህዝብን ምክትታል ፖሊስን ከም ዝተተሓዘ ካብ ፖሊስ ዞባ ማእከል ዝወፀ ሓበሬታ ኣፍሊጡ ነቲ ጉዳይ ዘጻረየ መርማር ገበን ፖሊስ ዞባ ማእከል ኣብ ዝሃቦ ሓበሬታ እዚ ቀሺ ብርሃነ ሃብተፅዮን በይን ዝተባህለ ወዲ 36 ዓመት ጠርጦር ናብ ቀጽሪ እቲ ቤተክርስትያን ዘሊሉ ድሕሪ ምእታው ንሞስኮት ቤት ጽሕፈት እታ ቤተክርስትያን ብጎነጽ ብምስባር ነቲ ኻሳ ብመፍትሕን ካቻቢቶን ብምኽፋት ነቲ ዝተጠቐሰ ወርቂ ባጤራታት ወፃኢ ሃገራትን ሰሪቑ ከም ዝተሰወረ ገሊጹ ብዝኣከብዎ መርትዖታትን ሓበሬታታትን ምክትታሎም ከም ዝቐጸሉ ዝሓበረ መርማር ገበን ዓብደልሓይ ፈለማ ሓንቲ ሰራሕተኛ ሕሳብን ቆሞስ እታ ቤተክርስትያንን ከም ቀዳሞት ጠርጡራት ተቐይዶም ከም ዝነበሩን ኣብ መስርሕ መርመራ ግን ዝኾነ ዝተረኸበ መርትዖ ስለ ዘይነበረ ካብ ቀይዲ ከም ዝተፋነው ኣረዲዩ እቲ መርማር ወሲኹ ተሰዊሩ ንዝነበረ ፈጻሚ ገበን ንምሓዝ ምስ መሳርሕቱ ምክትታሎም ከም ዝሕየሉን ድሕሪ ሓደ ወርሒ ክትሓዝ ከም ዝኽኣለን ጠቒሱ እቲ ዝሰረቐ ወርቅን ልዕሊ 5,000 ባጤራታት ወፃኢ ሃገራትን ገለ ክፋሎ ጠፋፊእዎ ክጸንሕን ከሎ እቲ ዝበዝሕ ግን ኣብ ድባርዋ ኣብ ዝርከብ መንበሪ ቤቱ ኣቐሚጥዎ ከም ዝጸንሐን ብኤግዚቢት ተታሒዙ ከም ዘሎን ኣብሪሁ ጥርጥር ወርፊ ቁማር ከም ዝነበሮን መቋመሪ ገንዘብ ምሳነ ድማ ነቲ ገበን ክፍጽሞ ከም ዝተደረኸ ብምጥቃስ ኣቐዲሙ ኣብ ሰዓታት ቀትሪ ናብቲ ስርቂ ዝተፈጸመሉ ቤት ጽሕፈት እታ ቤተክርስትያን መጺኡ መጽናዕቲ ከም ዘካየደ ሓቢሩ ንሱ ወሲኹ ብሞስኮት ንኽኣቶን ካሳ ከፊቱ ንኽሰርቕን ከም ዘየጸገሞ ብምግላጽ በቲ ዝረኸቦ ንብረት ሓሊፍለይ እናበለ ፖሊስ ክሕዝዎ ምኽኣሎም ከም ዘሰንበደውን ኣብቲ ንፖሊስ ዝሃቦ ቃል ምግላጹ ኣረዲዩ ምትሕብባር ህዝብን ምክትታል ፖሊስን ከም ዝተተሓዘ ካብ ፖሊስ ዞባ ማእከል ዝረኸብናዮ ሓበሬታ ኣፍሊጡ ነቲ ጉዳይ ዘጻረየ መርማር ገበን ፖሊስ ዞባ ማእከል ንልኡኽና ኣብ ዝሃቦ ሓበሬታ
እዚ ከምዚሉን ከሉ ኣብ ውሽጢ ኢትዮጵያ ብሰራዊት ሱዳን ክኸውን ከም ዝኽእል ዝተገለጸ መጥቃዕቲ ድሮን ከም ዝተፈጸመ ተገሊጹ ኣሎ። ኣብ ዝሓለፉ መዓልትታት ኣብ ደቡብ ኢትዮጵያን ሱዳንን ኣብ ከባቢ ቤንሻንጉል ጉሙዝ ኣብ መንጎ ሰራዊት ሱዳንን RSFን ከቢድ ውግእ ክካየድ ዝቐነየ ኮይኑ ሰራዊት ሱዳን ከተማ ኮርሙክ ሓዊሱ ሓያሎ ቦታታት ኣብ ደቡብ ኢትዮጵያ ከም ዝተቆጻጸረ ድሕሪ ምግላጹ መጥቃዕቲ ድሮን ኣብ ውሽጢ ኢትዮጵያ ኣብ ጥቓ ከተማ ኮርሙክ ከም ዝተፈጸመ ይግለጽ ኣሎ። እዚ ትማሊ ኣብ መፍረይ ወርቂ ኣብ ዝተዋፈረ ካናዳዊ ትካል ዝተፈጸመ መጥቃዕቲ ድሮን ንሓደ ሰብ ክቐትልን ከሎ ንኻልኦት እውን ከም ዝቆሰሉን እቶም ዝቆሰሉ ንተወሳኺ ሕክምና ናብ ከተማ ኣዲስ ኣበባ ከም ዝተወሰዱ እውን ተገሊጹ ኣሎ። ብዛዕባ እዚ መጥቃዕቲ ብወገን መንግስቲ ኢትዮጵያ ይኹን ሰራዊት ሱዳን ክስካብ ሕጂ ዝተባሃለ ነገር የለን። ኣብ መንጎ ኢትዮጵያን ቤላሩስን ተፈጢሩ ዝርከብ ዘሎ ምስሓባብ ዝለዓለ ጠርዙ ከም ዝበጽሐ ሎሚ ንግሆ መራኸቢታት ጸብጻባት ይዝርጋሕ ኣለዋ። እዘን መራኸቢታት ኣብ ዝሓለፈ 2 ዓመታት ኣብ መንጎ ኢትዮጵያን ቤላሩስን ዝተፈላለየ ናይ ኣጽዋራት ዕድጊ ተፈጺሙ ነይሩ እዩ። ብመሰረት እዚ ዝተኻየደ ስምምዓት ቤላሩስ ንኢትዮጵያ ናይ ቢልዮናት ዶላራት ወታደራዊ ኣጽዋራት ብፍላይ ከዓ ምስ ምክልኻል ስርዓት ናይ ነፈርቲ ከምኡውን ነፈርቲ ውግእ ነዚ ሃገር ቀሪባትላን ሸይጣትላን ነይራ። እቲ ካብ ቤላሩስ ዝመጸ ዝተፈላለየ መሳርሒታትን ኣጽዋራት ኣብ ውሽጢ መሬት ኢትዮጵያ ምስኣተወ ብግቡእ ክሰርሕ ኣይከኣለን። ስርዓት ብልጽግና ንቤላሩስ ኪላታት ብምስዳድ ነቲ ኩነታት ክተጽንዖ ኣምሳዩ ሓድሽ ዝኾነ ዕጥቂ ኣጽዋራት ንኢትዮጵያ ክተርከብ እንተዘይኮይኑ እቲ ምስራሓዊ ዝርከብ ዘሎ ወታደራዊ ኣጽዋራት ተጸጊኑ ናብ ንቡር ስራሕ ንክምለስ ናብቲ ሃገር ዘቕረቦ ሓያል ጻውዒታት ነይሩ። መንግስቲ ቤላሩስ ብመንገዲ ምክልኻል ናይቲ ሃገርን ኪላታትን ኣቢሉ ናብ ኢትዮጵያ ልእኻቱ ክሰድድ ምዃኑ ንብልጽግና ዝሓለፈ 6-7 ወርሒ መጸናንሒ መልእኽቲ ሕሊፉሉ ነይሩ። ክስካብ ሕጂ እዋን ግን መንግስቲ ቤላሩስ ኪላታትን ሚኒስተር ምክልኻል ናይቲ ሃገርን ናብ ኢትዮጵያ ክሰድድ ኣይከኣለን። ስርዓት ብልጽግና ምዘን ነፈርትን ስርዓተ ምክልኻልን ተተሓሒዙ ኣጋጢምዎ ዝርከብ ዘሎ ጸገማት ንመንግስቲ ቤላሩስ ብተደጋጋሚ ዝቐረበሉ ጻውዒት ጽማም እዝኒ ስለ ዝተዋሃቦ እዩ። ሕጂ ናብ ኣደባባይ ብምውጻእ ኣብ መንጎ ኢትዮጵያን ቤላሩስን ዘሎ ምስሓባት ናብ ከምዚ ዓይነት ደረጃታት ዓሪጉ ዝርከብ። ኮነሬል ማእከለ ወልደ ስላሴ ሸባ ተሰዊኡ ኣባል ሚኒስተር ምክልኻል እዚ ህዝባዊ ሰራዊት ገዲም ተጋዳላይ ኮነሬል ማእከለ ወልደ ስላሴ ራእያ ወይ ድማ ሸባ ብ12 ሐምለ ኣብ መበል 74 ዓመት ዕድሚኡ ብሕማም ተሰዊኡ ኣብ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ማእከለ ኣብ እዋን ሓርነታዊ ቃልሲ ኣብ ክፍሊ ተዓሊምን ተዋጋእ ሰራዊትን ክስካብ ብደረጃ ኣዛዚ ቦጠለኒ ድሕሪ ናጽነት ድማ ወታደራዊ ቤት ፍርዲ ከምኡውን ኣብ ተዋጋእ ሰራዊት ብደረጃ ኣዛዚ ብርጌድ ሓለቓ ስታፍ ክፍለ ሰራዊትን ኣዛዚ ክፍለ ሰራዊትን ካብ ሰነ 2019 ስካብ ዕለተ መስዋዕቱ ድማ ኣብ እዚ ህዝባዊ ሰራዊት ተመዲቡ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስውእ ኮነሬል ማእከለ ወልደ ስላሴ በዓል ሓዳርና ኣቦ 6 ደቅን እዩ። ስነ ስርዓት ቀብሩ ድማ ትማሊ 14 ሐምለ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ሚኒስትር ምክልኻል እዚ ህዝባዊ ሰራዊት ብመስዋዕቲ ኮነሬል ማእከለ ወልደ ስላሴ ራእያ ወይ ድማ ሸባ ዝተሰምዖ መሪር ሓዘንና ገለጸ። ንስድራ ቤቱ መቃልስቱን ጽንዓት ይሃብኩም ይብል።